ሰላም፣ ከመይ ጸኒሕኩም ክቡራት ተኸታተልቲ ስኔማ ሰመረ ዓምዲ እንታይ ትመኽሩኒ? ካብ ግዜ ናብ ግዜ ብሳላ ቀጻሊ ትሰዱልና ዘለኹም ደብዳቤታት መመሊሳያ ትዕንብብ ዘላ እሞ ንሕና ብወገንና ክትቅጽልዎ ኢና ንላቦ። ምኽንያቱ በዛ መደብ ብዙሕ ሓበሬታታትን ትምህርትን እዩ ዝሓልፍ ዘሎ። ዝኽሰቱ ፍጻሜታት ናብ ህዝቢ ቀሪቦም ምኽሪ ኾነ መፍትሒ ስለ ዝረኽቡ ድማ ኣብ ህዝቢ ንቕሓትን ምስትውዓልን እያ ትፈጥር ዘላ እሞ ንሕና ብወገንና መልእኽትታትኩም ብዘይ መጠን ክስደደልና ኢና ንደሊ። ከይተሰከፍኩም ብውሽጢ መስመር እውን ክትረኽቡና ትኽእሉ ኢኹም። ንሕጂ እምበኣር ኣብ ንኡስ መደብና እንታይ ትመኽሩኒ ሰለስተ ደብዳቤታት ኢና ክነእንግደኩም መጺና ዘለና። ከምቲ ወትሩ ተሳትፎኹም ዘይፍለየና ክሳብ ፍጻሜ ብኣኽብሮት ምሳና ጽንሑ። ሰናይ ምክትታል። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም እንዳ ሰመረ፣ ከመይ ኣለኹም? ኣብ ስራሕኹም ዓወትን ኣሳልጦን እናተመነኹ ናብ ጉዳየይ ክሰግር። ሳባ ይበሃል። በዓልቲ ሓዳርን ኣደ ሓደ ቆልዓን እየ። በዓል ቤተይ ብሓልዮትን ፍቕርን እዩ ዝከናኸነኒ። ከቀባጥረለይን ብትሕትና ክልምነንን እንተዘይኮይኑ ሓንቲ መዓልቲ እኳ ገኒሕኒ ኣይፈልጥን። ኣነ እውን ዋላ እኳ የፍቅሮ እንተኾንኩ ሎሚ ሎሚ ግን ምሒር ክንክንን ሓልዮትን ፍጊዕ ይብለኒ ኣሎ። ብሰሪ ባህርያት በዓል ቤተይ ሰብኣይ ተሪርን መላኽን ክኸውን ከም ዝግባእ ዝኣመንኩ ይመስለኒ ኣሎ እሞ እስከ ገለ ምኽሪ ሃቡኒ። ሰላም ሓብትና ሳባ፣ ሓደ ሓደ ግዜ ኣብ ኩርኩሮና ዘሎ ጽቡቕ ነገር ኣይንለልዮን እሞ ኣማዕዲና ሃረር ክንብል ጥራይ ንነብር። ናትኪ ሕቶ ግን ፍሉይን ዘገርምን እዩ። ብሓጺሩ ፍቕርን ሓልዮትን ተመኒክስ ቆይቁን ስላዕን ናፊቐ ኢኺ ትብሊ ዘለኺ። እቶም ቀንዲ ናይ ሓዳር ኣንጉዕ ዝኾኑ ፍቕርን ምትሕልላይን ምሳኺ ስለ ዘለዉ ኣሰልክዮምኺ። ሕቶኺ ገለን ብማይ ገለን ሰኣን ማይ ንዝብል ምስላ ቀዳሞት የዘኻኽር። ብቐዳምነት ዘመናዊ መጻምድቲ ብምርካብኪ ዕድለኛ ኢኺ ንብለኪ። መብዛሕትኡ እዋን ኣብ ኣተዓባብያና ንዘጋጥሙና ባህላውን ማሕበራውን ጸቕጥታት ኣብ እምነትና ዓቢ ጽልዋ ኣለዎም። ዋላ እኳ ኣብዚ እዋን እናተመሓየሸ እንተመጸ፣ ኣብ ሓዳር ወዲ ተባዕታይ ክመልኽ ኣለዎ ዝብል ቀሊል ዘይኮነ እምነት እዩ ዘለና። ምስዚ እምነት እዚ ብዝተኣሳሰር ድማ ንበዓልቲ ቤቱ ዘኽበረ ብገለገለ ሰባት ሰበይታይ ከም ዝበሃል ተዓዚብኪ ትኾኒ። ንስኺ እውን ከምኡ ዝበለ እምነት ዘለኪ ትመስሊ። ኣስማይት እምበኣር በዓል ቤትኪ ምእንታኺ ክብል ጾታዊ ልዕልና ኣልዩ ቅኑዕ ናይ ሓዳር መሻርኽቲ ንኽኸውን ዝወሰነ ንቑሕ ሰብ ምዃኑ እመኒ። ንኹሉ ልቦናዊ ተግባራቱ ከተድንቕሉን ዓጸፋ ክትመልስሉን ሰብኣዊ ግዴታኺ እዩ። ብቐዳምነት በዓል ቤትኪ ዝገበረልኪ ሓገዝን ዘርእየኪ ሓልዮትን ብቕኑዕ መንገዲ ተርጉምዮም። ንኣብነት ኣብ ስራሕ ገዛ እንተሓጊዝኪ ሰበይታይ ዝብል ባህላዊ ላቄባ ኣብ ኣእምሮኺ ቦታ ኣይትሃብዮ። በዓል ቤትኪ ክሳብ ክንደይ ከም ዘፍቅረኪ ብዘስተንተንኪ ኣብ ራህዋ ይኹን ኣብ ጸበባ ዘየጠራጥር ውሕስነት ከም ዘሎኪ ክስወጠኪ እዩ። ብቐንዱ ግዜኡ ዘሕለፈ ኣተሓሳስባ ካብ ኣእምሮኺ እለይዮ። ካብ በዓል ቤትኪ ሓደ ዘመን ድሒርኪ ኣለኺ። በትሪ ማእሚኡኒ እንተ ደኣ ኢልኪ ግን ወትሩ ኣብ ጣዕሳ ተሸሚምኪ ከም እትነብሪ ኣይትጠራጠሪ። ፍጊዕ ኢሉኒ ኢልኪ ዝራሕራሕክዮ ምዕቡል ሓዳር እውን ንኻልኣይ እዋን ኣይክትረኽብዮን ኢኺ። ስለዚ ዝኸበርኪ ሓብትና ሳባ፣ ዝኾነ ነገር ከየጋጠመ ኩሉ ንፍቕሩ ዓጸፌታ ብምምላስ ክትክሕስዮ ኢና ንላበወኪ። ሲነማ ሰመረ። ሰላም፣ ከመይ ኣለኹም ኣሕዋተይ? ንግዚኡ ሃይሉ በሉኒ። ኣብ ጀርመን ዝቕመጥ ወዲ 30 ዓመት መንእሰይ እየ። ኣጋጢሙኒ ዘሎ ጸገም ዓመትን 8 ወርሕን ገይሩ ኣሎ። ናይ ኣእምሮ ጸገም ኣለኒ። መበገሲኡ ነብሰ ምትሓት፣ ጸገም ናይ ቁጠባ፣ ዘይኣነ ክመስል ምድላይ፣ እከለ ነፊዑ፣ ሃጢሩ፣ ንሱ ረኺቡ፣ ኣነ ኣይረኸብኩን፣ ወዘተ እናበልኩ ዘተኣታተኽዎ እዩ። ሕርቃን ዘይምጽዋር፣ እንታይነትካ ዘይምቕባል ኣለኒ። ብሰሪ እዚ ድማ ኣብ ናብራይ ተፈታቲኑኒ እዩ። ኣብ ትምህርተይ ኮነ ስርሐይ መጽናዕቲ ጸገም ኣምጺኡለይ። ድቃስ ለይቲ ይኸልኣኒ። ምስ ሰባት ምሕዋስ እጸልእ። ክሳብ ሕጂ ኣጆኻ ዝብለኒ ሰብ ኣይረኸብኩን። ብገዛእ ቃልሰይ ተጻዊረዮ ጸኒሐ ኣለኹ። ናብ ናይ ስነ ኣእምሮ ምሁራት በጺሐ። ሞራል ግበር ዝብል ምኽሪ እዮም ዝህቡኒ። ትፈልጥዎ ምኽሪ ዝፍውሰኒ እንተለኩም በጃኹም ምኸሩኒ። ሰላም ሓውና ሃይሉ፣ ፈለማ ካብ ኩሉ ነገር ነጻ ኩን፣ ዘጨንቕ የብልካን፣ ናይ ኣእምሮ ጸገም የብልካን። ካብ ጽሑፍካ ከም ዝተገንዘብናዮ ክውገድ ዝኽእል ናይ ርድኢት ጸገም ኣለካ። ከምቲ ብገዛእ ርእስኻ ዝበልካዮ፣ ካብ ገዛእ ርእስኻ ትሃድም ኣለኻ። ንገዛእ ነብስኻ ፍቕሪ ነፊግካያ። ኣብዛ ዓለም ኣብ ዝኾነ ይኹን ኩነት ከም ንነብስኻ ምምሳልን ምፍቃርን ዝጥዕም ነገር የለን። ንገዛእ ነብሱ ዘየፍቅር ንኻልኦት ከፍቅር ኣይክእልን ክበሃል ሰሚዕካ ዶ? ሰባት ንኽፈትዉኻ ወይ ንኸድንቑኻ ካልእ ምስሊ ሒዝካ ክትቀርቦም ትፍትን ኣለኻ። እቶም እተንጸባርቖም ኣርተፊሻል ዝኾኑ ባህርያት ከም እትጽላእ እምበር ከም እትፍቶ ኣይገብሩኻን እዮም። ሰባት ንሱ ኮይኑ ዝቐርቦም ሰብ እዮም ዝቕበሉ። ናይ ሰባት ጽቡቕ ነገር ክትርኢ እንከለኻ፣ ኣነኸ እንታይ ጽቡቕ ኣለኒ ብምባል ናብ ነብስኻ ተመለስ። ብዘይ ጥርጥር ምስ ካልኦት ዘየለ ጽባቐ ምሳኻ ኣሎ። ክሳብ ሕጂ ኣጆኻ ዝበለኒ ሰብ የለን ብምባል ኣስተማሲልካ። ንስኻ ኢኻ ዘይቀረብካዮም። ዋላ እኳ ብኣካል ምስ ሰባት እንተለኻ፣ እቲ ናይ ብሓቂ ሃይሉ ግን ኣበይ ከም ዘሎ ኣይፈልጡን። ምስ ናይ ካልእ ሰብ ዓለም ፍጡራት ኣይኮንካን ዘለኻ። ኣብ ከባቢኻ እትዕዘቦም ሰባት ብዕውታቶም ዝተፈጥሩ ኮይኑ ይስምዓካ ይኸውን። ግና ነፍሲ ወከፎም ምስ ብድሆታት እናተቓለሱ እዮም ዝነብሩ። ህይወት መን ተፈጥረ ዘይኮነት መን ሰዓረ እያ። ብዙሓት ኣኺሉ ዝተርፍ ንዋይ እናሃለዎም ከምዚ ናትካ ጸገም ከም ዘለዎም ትፈልጥ ዶ? ርኹብ ኩን ኣይትኹን፣ ናይ ወዲ ሰብ ሃብቲ ውሽጣዊ ጽባቐ እዩ። መንገዲ ዓወት እውን ንሱ እዩ። ከምቲ እትምነዮ ዘለኻ ሃብቲ እንተፈሰሰካ እውን፣ ርድኢትካ ክሳብ ዘየስተኻኸልካ፣ ካብዚ ዘለኻዮ ሽግር ክትገላገል ኣይትኽእልን ኢኻ። ዘይንሶም ክመስሉ ዝደልዩ ሰባት ጽቡቕ ዘለዉ ስለ ዝመስሎም ጸገሞም ኣይረኣዮምን እዩ። ናትካ ጽቡቕ ነገር ግን ድሮ ጸገምካ ኣለሊኻዮ ምህላውካ እዩ። ንኽትፍውሶ እውን ኣይከሸግረካን እዩ። ካብ ካልኦት ሰባት ዝኾነ ይኹን ፍልልይ ከም ዘይብልካ እመን። ሰባት ዕዉታትን ዘይዕዉታትን ተባሂሎም ስለ ዝፍለዩ ግን፣ ኣብ ኩሉ ጉዕዞኻ ዕዉት ንኽትከውን ተተምነን ጸዓርን። ስለዚ ብዘለካ ክትገብሮ እትኽእል ንጥፈታት ኣሰላስል። ናብራኻ ንኽትቅይርን እቲ ትምነዮ ንኽትረክብን እቲ ሓይሊ ምሳኻ እዩ ዘሎ። ካብ ሕጂ ጀሚርካ ብዘለካ ተሓጎስ፣ ጽባሕ እውን ብዘለካ ተሓጎስ። እቲ ዘጨንቐካ ሓሳባት ኣብ ኣእምሮኻ ክመላለስ ከሎ ኮፍ ኣይተብዝሕ፣ ተዛወር፣ ወግ ግበር። ኣብ ከባቢኻ ዘለዉ ነገራት ተዓዘብ፣ ንተፈጥሮ ኣድንቕ፣ ከም ጉያ ዝኣመሰለ ኣካላዊ ምንቅስቓስ ኣዘውትር። ዋላ እውን እቶት እንተዘይረኸብካሉ ይኹን፣ ኣብ ባህ ዝበለካ ዕዮታት ተጸመድ። ጽቡቕ ኣብ ዝስምዓካ እዋን ኣጽንዕ። ፍልጠት ፈውሲ ስለ ዝኾነ ኣንባቢ ኩን። እዚ ንሕና እንህበካ ዘለና ማዕዳ እውን ኣብ መጻሕፍቲ ክጸንሓካ እዩ። ንነብስኻ መሲልካ ምስ ሰባት ኣዕልልን ተዘናጋዕን። ንኣእምሮኻ መብረ ዝኾንዎ ንጥፈታት ፍጠረሉ። ብቐዳምነት ግን ድሌታትካ ብንጹር ፍለጦም። ብርግጽ እቲ ሕማምን መድሃኒቱን ምሳኻ እዩ ዘሎ። ዕዉት ክትከውን ንምነየልካ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ክቡራት ኣሕዋተይ፣ ከመይ ኣለኹም? ስመይ ንዓኹም ጥራይ። ናይ ኮለጅ ትምህርተይ ዛዚመ ኣብ ስራሕ መንግስቲ ዝርከብ መንእሰይ እየ። ብሃይማኖት ምስ ዘይትመስለኒ መሳርሕተይ ን3 ዓመታት ዝኣክል ብፍቕሪ ተጓዒዝና። እቲ ኣብ መንጎ ፍቑራት ዝፍጸም ነገራት ፈጺምናዮ ኢና። ናብ መርዓ ገጽና ምስ ኣበልና ግን ስድራ ቤተይ በዚኣ ከይትመጸና ኢሎሙኒ። ስድራ ቤታ እውን ቀሲንካ ኣይትነብርን ኢኻ እናበሉ የፈራርሑኒ ኣለዉ። ከመይ ገይረ ነዚ መሰናኽል በዲሀ ምስኣ ክነብር ከም ዝኽእል ካባኹም ምኽሪ እጽበ ኣለኹ። ሰላም ዝኸበርካ ሓውና፣ ድሮ ን3 ዓመታት ዝኣክል ብፍቕሪ ተጓዒዝኩም ኣለኹም። እቲ ፍቑራት ዝፍጽምዎ ኩሉ ነገር ፈጺምና ኢና እውን ትብል ኣለኻ። ከም ግምትና ስጋዊ ርክብ እውን ፈጺምኩም ኣለኹም። ብናይ ክልቴኹም ድሌት ዘታተኹሞ ፍቕሪ ስድራ ቤት ምስ ተሓወስዎ ከምቲ ዝተመነኹሞ ክኸውን ኣይከኣለን። ምስቲ ኣብ መብዛሕትኡ ክፋል ናይ ሕብረተሰብና ዘሎ እምነት ብምንጽጻር ንወለድኹም ከተረድኡ ከቢድ ክኸውን ይኽእል እዩ። ብዓቢኡ እውን ኣብዚ እንነብረሉ ሕብረተሰብ መውስቦ ናይ በበይኑ ሃይማኖት ዘለዎም ተጻመድቲ ዝውቱር ስለ ዘይጸንሐ ከም ዓቢ ነውሪ ከም ዝቑጸር ኣይትስሕትዎን ኢኹም። እምበኣርከስ እቲ ዝሓሸ ኣማራጺ ሓዴኹም ሕድገት ብምግባር ኣብ ተመሳሳሊ ሃይማኖት ብምእማን ፍቓድ ስድራ ቤት ንምርካብ ምፍታን እዩ። እንተዘይተኻኢሉ ግን ስለ ፍቕርኹም መስዋእቲ ክትከፍሉ ክትግደዱ ኢኹም። ኣብ ፍቕርኹም ዘለኩም እምነት ወሳኒ እዩ። መናብርቲ ክትኮኑ ካብ መረጽኩም ንኹሉ ጸገማት ክትሰግሩ ከም እትኽእሉ ብገዛእ ርእስኹም ተኣማመኑ። ምናልባት ናይ ስድራ ቤትኩም ተጻብኦ ካብ ዓቕምኹም ንላዕሊ እንተኾይኑ፣ እንተ ብሓባር ክትነብሩ እንተ ክትፈላለዩ ብናይ ክልቴኹም ምርድዳእ ፈጽምዎ። ኣብ ጉዕዞኹም ሰሰናዩ እናተመነና ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰሰናዩ ንኹልና። እምበኣርከስ ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ መደብና ዓጊብኩም ክትኮኑ እናተመነና ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንመጸኩም ጸጽ